ሰላም ኣሕዋት፣ ከመይ ቀኒኹም? ሰላም ቀኒኹም ክኾን ተስፋ ንገብር። ናብ ናይ ሎማዓንቲ ክላስና ክንኣቱ ኢና። ናይ ሎማዓንቲ ክላስና ዘንትወስ ኢና ንመሃረን ዘለና ከም ፕሮግራምና መሰረት ማለት እዩ። ናይ ሎማዓንቲ ድማ ኣብ ዝሓለፈ ክሮክ ኢና ርኢና ነርና። ናይ ሎማዓንቲ ድማ ክንርኢ ኢና ማለት እዩ። ክንቅፅል ኢና። ብዛዕባ ናይ ቴክስት ምፅሓፍ ክንርኢ ኢና ናይ ሎማዓንቲ። እሺ፣ ኖ፣ ኣብ ዝሓለፈ ብዛዕባ ክሎን ኢና ርኢና ነርና፣ ብዛዕባ ገፅ ምዕራይ ሓቀይ። ስለዚ ቀሪብና ኣለና ዘንትሉስ ክንውድአን። ብዛዕባ ናይ ቴክስት ካ ሎማዓንቲ ክንርኢ ኢና። ናይ ቴክስት መምረፂና ምክንያት ሎማዓንቲ ብዛዕባ ናይ ቅንያቱ ቅንያት ናይ ስዋኣት ስለ ዝኾነ ምስኡ ብምትሕሓዝ ሓንቲ ቴክስት ክንፅሕፍ ኢና ማለት እዩ። ኦኬ፣ ብዛዕባ ቴክስት ክንመሃር ኢና። ስለዚ ንቐፅል፣ ፋይል ንብል፣ ኒው ንብል። ኦኬ፣ ብድሕሪኡ እዚኣ ቴክስት ኢልና ክንፅሕፈላ ኢና። ይቅሬታ፣ እዚኣ ላዕሊ ዘላ እዚኣ ቴክስት ክንገብራ ኢና፣ ምክንያቱ ኔም ናይ ንሰርሖ ዘለና ቴክስት ስለ ዝኾነ። እዚ 30 ዘሎ ፅቡቅ ኣሎ ሴንቲሜትር፣ እዚ ከነንእሾ ኢና። 21 እዩ ዘሎ፣ ክንደይ ንግበሮ? እዚ ዝኾነ ንገብሮ ንኽእል ኢና። 12 ወላ ንሃቦ። እሺ፣ 12 ክንህቦ ኢና፣ ቀጢን ክኾነልና ምዃኑ። ኦኬ፣ እዚኣ ክትኮነልና እያ። ኦኬ፣ ንቐፅል። ብድሕሪ ቴክስት ክንኣቱ ኢና። ቅድሚ ቴክስት ምእታውና ግን እዚኣ ፃዕዳ ስለ ዘላ ፀላም ክንቀይራ ኢና። ባክግራውንድና ፀሊም ጌርና ኢና ክንሰርሕ ሎማዓንቲ። ኦኬ፣ ስለዚ እንታይ ንገብር? ፊል ክንኣቱ ኢና። ኤዲት ኣቲና ፊል ንብላ። ኦኬ፣ ብላክ ክንገብራ ኢና እዚኣ። እዚኣ 100 ከም ዘላታ። ኦኬ፣ ክንብላ ኢና ማለት እዩ። ሕዚ ፀሊም ተቐይራትልና ኣላ። ቴክስት ክንከይድ ኢና። ኦኬ፣ ቴክስት ክሊክ ንገብር። 72 እዩ ዘሎ ናምበሩ፣ ሽግር የለን፣ ዳሕራይ ከነዕብዮ ንኽእል ኢና። እዚ ድማ እቲ ንፅሕፈሉ ፎንት ከዓ እንታይ ኢና ክንገብሮ? ግእዝ ስለ ንፅሕፍ ሎማዓንቲ፣ ተሊኹም ግእዝ ሶፍትዌርኩም ምፅዓንኩሞ፣ እዚ ናይ ብምሉእ ናይ ግእዝ ኣብ ዘሎ ክመፀኩም እዩ። ተዘይኮነ ከዓ ኣብ ናይ እንታይ ዝበሃል ከዓ ኣብ ናይ ግእዝ ኤብል እዚ ክመፀኩም እዩ። ኣብ ኖርማል ግእዝ ተዳፂዕንኩም ከዓ በዓል እዚ ኢትዮፒክ ዝብል ከዓ ክመፀኩም እዩ ማለት እዩ ምስኡ። ኦኬ፣ እዚ ናይ ሎማዓንቲ ንሰርሓላ ኢትዮፒክ ኤፕስ ዝብል ዘላ ክንሰርሕ ኢና ማለት እዩ። ኦኬ፣ ክሊክ ንገብራ፣ ንዓ ንመርፃ። ሽዑ ዝመፂና ክሊክ ጌርና እታ ዝደለናያ ክንፅሕፍ ኢና ማለት እዩ። ብድሕሪኡ ካብ ፎቶሾፕ ወፂና ከዓ እንታይ ክንገብር ኢና? ግእዝና እንታይ ክንገብር ኢና? ዳብል ክሊክ ጌርና ኣክቲቬት ክንገብር ኢና። ኣክቲቬት ክንገብር ኢና። ብድሕሪኡ ንቐፅል፣ ኣብዚ መፂና ክንፅሕፍ ኢና። ካብዚኣ ንፅሕፈላ ርሕቕ እንተ ኢልና ብማውዝና እታ ናይ ሙቭ ምልክት ከተምፃልና እያ። ገና ኣብዚ ሙቭ ከይኣተናስ ኣብኡ ከለና ሙቭ ክንገብር ንኽእል ኢና። ካብዛ ንፅሕፈላ ርሕቕ እንተ ኢልና ኣብዚ ማእኸል እታ ናይ ሙቭ ምልክት ከተምፃልና እያ። ትሪእዋ ኣለኹም? ያ፣ ኦኬ፣ ጉድ። ፅቡቅ ጌራ ንኽትረኣየና ግን እንታይ ተገበርና ይሓይሽ መሲልኩም? እዚኣ ፔጅ ከፊትናያ ዘለና ከነንውሓ ኢና ናብዚ ንጎኒ፣ መታን እዛ ፎንት ዓባይ ክንገብራ መታን። እሺ፣ ስለዚ እንታይ ንገብር? እዚኣ ንኽነዕሪ ማለት እዩ። እዚኣ ዳብል ክሊክ ጌርና ንከፍታ ኢና። ኦኬ፣ እዚኣ ኸ ንኻልእ መዓልቲ ክትኮነኩም ክትሰርሑ እንከለኹም ሃንደበት ፔጅኩም እንተ ደኣ ክትዕብዩ ደሊኹም ከምዚኣ ጌርኩም ክትጥቀሙላ ትኽእሉ ኢኹም፣ ኣብ መንጎ ስራሕ ማለት እዩ። ኦኬ፣ ኢሜጅ ንኣቱ ወይ ድማ እዚ ኣልት ኮንትሮል C ኣላ፣ ኣብ ዝሓለፈ ሪእኩም ነይረ። ናይ ሎማዓንቲ ድማ እዚኣ ካንቫስ ሳይዝ ዘላ፣ ኦኬ፣ ኣብኣ ክንኣቱ ኢና ማለት እዩ። እዚ 12 ዘሎ 30 ዘሎ እንታይ ክንገብሮ ኢና? ከነንውሕ ኢና። 30 ዘሎ ክንደይ ንግበሮ መሲልኩም? 36 ንግበሮ። 12 ዘሎ ከዓ ክንደይ ንግበሮ? ዋላ 8 ዋላ ንግበሮ። ወይ ድማ ክንደይ ንግበሮ? 12 እዩ ዘሎ ሓቀይ፣ 8 ንግበሮ። ኦኬ ንብል። ኦኬ፣ እንደገና እንደገና ከምዚ ክትገብረልና እያ። ኦኬ፣ ስለዚ እንታይ ክንገብሮ ኢና ማለት እዩ? ነዚ ፀሊም ከነዕብዮ ኢና ሒዝና፣ ሽግር የብሉን። በዚ ከነዕብዮ ንኽእል ኢና። በዛ ሓንቲ ከዓ በዚኣ ከዓ ትሪእዋ ኣለኹም፣ እዚኣ ከዓ እዚኣ ማለት እዩ። ብድሕሪኡ ናብዛ ፅሕፈት ከዓ ንመፅእ፣ ክሊክ ንገብራ፣ ኣብዛ ሌየር ናታ ክሊክ ንገብር። ሽዑ ነዚኣ ብኣርባዕተ ጫፍ ሒዝና ኣልትን ሽፍትን ኢና ንሕዛ ኣብዚኣ ግን። እሺ፣ ኣልትን ሽፍትን ሒዝና እና ክንሰርሓ ኢና። ኦኬ፣ ማውዝ ክንስዋኣትና ኣብዚኣ ኣቲና ዱፕሊኬት ንገብራ ኢና ማለት እዩ። ኦኬ፣ ስሒብና ዱፕሊኬት ንገብራ። ስሒበ ናብዚኣ ኣትያ ዱፕሊኬት ኮይና ሽዑ ባዕላ ተደጊማ ማለት እዩ። ኦኬ፣ ድሕሪኡ ኣብዛ ላዕለወይቲ ክሊክ ጌርና እዛ ታሕቲ FX ዘላ ኣብኣ ክንኣቱ ኢና። ኦኬ፣ ግራዲየንት ክንመርፅ ኢና ማለት እዩ። ኦኬ፣ ኣብዚኣ ምስ መረፅና ሽዑ እንታይ ኮይና ኣላ? ፀሊምን ፃዕዳን፣ ላዕሊ ፃዕዳ ታሕቲ ከዓ ፀሊም ከምዘስ ኢሉ ኮይናትና ኣላ ሓቀይ። ሶ ንዓ ክነዕሪ ኢና። ኣብዛ ፀላም ትኣትዉ ማለት እዩ። ኣብዛ ፀላም ትኣትኹም እዚኣ ቦክስ ከተምፀልኩም እያ። ብድሕሪኡ ኣብዛ ቦክስ እዚኣ ክንቅፅል ኢና ማለት እዩ። ኣብዚኣ ዳብል ክሊክ ትገብሩ ማለት እዩ። ዳብል ክሊክ ዝገበርኩም እዛ ናይ ሕብርታት ከተምፀልኩም እያ ኣብዚኣ። ሕጂ ኣብዚ RGB ዝብል ኣሎ ትሪእዎ ኣለኹም፣ ሬድ ግሪን ብሉ ማለት እዩ። ኣብዚ ከለር ናምበር ክንህባ ኢና። ንኣብነት ሕጂ ኣብዛ R እንህባ ናምበር፣ እተን ናይ ቀዳሞት ናምበር ማለት እዩ፣ 246 ክንህባ ኢና። 246። ብድሕሪኡ ዘሎ G ግሪን ዘሎ ከዓ ክንደይ ክንህባ ኢና? 238 ክንህባ ኢና። ኤንድ B ዘሎ ከዓ ሽዑ ከዓ ክንደይ ክንህባ ኢና? ብሉ ማለት እዩ፣ እሱ 173 ክንህባ ኢና ማለት እዩ። ኦኬ፣ ብጫ ኮይኑ እናተቐይሩ በዓል ንኺድ። ኣብዛ ሓንቲ ከዓ ኣብዚኣ በዚ ወገን ዘላ ከዓ ትሪእዋ ኣለኹም። እዛ ብጫ ናይ ዝተሓተዋ እዩ። ፃዕዳ ላዕሊ ዘሎ ከዓ ሕጂ ክንሰርሖ ኢና። ፃዕዳ ከዓ እዚኣ ኦኬ ክንብላ ኢና። ኣብዚኣ ከዓ ዳብል ክሊክ ትገብሩ እንደገና ማለት እዩ። RGB ትሪእዎ ኣለኹም፣ ኣብኡ እውን ከምኡ ኣለና። ንዕኡ ክንቅይሮ ኢና ማለት እዩ። 193 ሬድ ዘሎ መጀመርታ 193። ኦኬ፣ ንቐጽል። ግሪን ከዓ 172 ክንገብሮ ኢና። ኤንድ ብሉ 81 ክንገብሮ ኢና እዚ ከዓ። ኦኬ፣ ንእሽተይ ዶ ሳይኮን ኢላትና ኣላ። ሪኦ ኣለኹም፣ ናብ ወርቃዊ ዓይነት ከይዳ ኣላ። ኦኬ ክንብላ ኢና። ሽዑ እዚኣ ሴቭ ንኻልእ መዓልቲ፣ ከምዚኣ ጌርና ምስ ወዳእና ንኻልእ መዓልቲ ሴቭ ትኮነና። እንታይ ኢና ንብላ መሲልኩም? እዚኣ ምፅኣና ኣለትኩም። ሽዑ ምስ በልኩማ ሴቭ ኮይና ኣላ። እዚኣ ንኩሉ ግዜ ኣውቶማቲክ ኣብዚ መፂና ቁፅርታት ሂብና ንሰርሕ፣ ኣብዚኣ ኣላ ኩሉ ግዜ ክሊክ ጌርና ከነምፅኣ ንኽእል ማለት እዩ። ስለዚ ንኽድ ንቐፅል። ኦኬ፣ ኦኬ፣ እዚኣ ቅድሚ ምውፃእና ማለት እዩ፣ እዚኣ ሊነር ዘላ እንታይ ክንገብራ ኢና? ሪፍሌክትድ ክንገብራ ኢና። ኦኬ፣ ሪፍሌክትድ ትብል ዘላ፣ ሪፍሌክትድ ትብል ዘላ ክንቀይራ ኢና እዚኣ። ኦኬ፣ ንቐፅል። ብድሕሪኡ ካብዚ ክንወፅእ ኢና። ናበይ ክንኣቱ ኢና? ናብ በቨል ክንኣቱ ኢና። ኦኬ፣ እዛ ናይ በቨል ክሊክ ክንገብር ኢና። ኣብዚ ናይ በቨል ክንከይድ ኢና። ቦታ ንቕይር ኣለና። ሓንሳብ ኣለና ምሽ? ጉድ። ንቐፅል። በቨል ምስ ኣተና ሽዑ እንታይ ኢና ክንገብር? ቴክኒክ ክንቅይርና። እሺ፣ ቴክኒክ ማለት ስሙዝ ዘሎ፣ እዚ ሃርድ ክንገብሮ ኢና። ኦኬ፣ እዚኣ ሃርድ ክንገብሮ ኢና፣ ስሙዝ ዝፀንሐ። ኦኬ፣ ብድሕሪኡ እንታይ ክንገብር ኢና? ኣብዚኣ ክንመፅእ ኢና። ኣብዚ ክንመፅእ ኢና። መጀመርታ እዚኣ ትሪእዋ ኣለኹም። ኣብዚኣ ንእሽተይ ኣሮ ትሪኡ ኣለኹም። ኣብዛ ንእሽተይ ኣሮ ክሊክ ትገብሩ። እዛ ታሕቲ ክልተ ጎቦ ዝመስላ ትሪኡ ኣለኹም። ንዐን ክንመፅእ ኢና። ኦኬ፣ ዳብል ክሊክ ትገብርዋ ንዐን። ኣንግልስ፣ ናይ ኣንግልስ ላዕሊ ዘላ ኣርባዕተ ኣንግሎ ናይ ዲግሪ ማለት እዩ፣ 120 ክንገብራ ኢና። ንሳ እዚ ከም ዘላታ ማለት እዩ። ኦኬ፣ 120 እያ ትፀንሓኩም። እዚ ኮነ ኸ 120 ተቐይርዋ ንሳ ማለት እዩ። ኦኬ፣ እዘን እዚኣ ብዘላ ትሪኡ ኣለኹም፣ ኣንቲ ትብል ዘላ እዚኣ ክሊክ ክንገብራ ኢና ንዓኣ ኸ። ኦኬ፣ ብድሕሪኡ 75 75 ከም ዘለዎ 75 75 ክንገብሮ ኢና ዝኽልቲኡ። ኦኬ፣ ብድሕሪኡ እንታይ ክንገብር ኢና? ንሳይዝ ክንምለስ ኢና። ኦኬ፣ ሳይዝ 5 እዩ ዘሎ ትሪእዎ ኣለኹም። እዚ ሕጂ ክንውስኸሉ ኢና። ኣብዚ ምቅያራት ትሪእዎ ኣለኹም ናይ ንገብሮ ዘለና። ኦኬ፣ ስለዚ እዚ ንላዕሊ እዚ ክንውስኸሉ ኢና ክሳብ 40፣ ክንደይ ነብፅሓ እዚ? 42 ነብፅሓ ወይ 40 ከባቢ ከምዚ ጌርና ለውጢ እንዳርኣና ማለት እዩ። ኦኬ፣ ክንመልሳ ኢና። ዋው፣ ንቐፅል። 43 ኣብፂሕና ኣለና። እዚ 100 ዘሎ ኸ፣ ኦኬ፣ ከመይ ክንገብሮ ኢና? ከይድና ናብዚ ሽደ ፅምተና ኣሎ። ንእሽተይ ፅምተና ኣሎ። ክንደይ ንገብሮ? 170 ዶ ክንገብሮ ዝኽእል? እተን ኣብዚታት ንገብሮ በቃ። ንእሽተይ 170 ዶ ክንገብሮ ኢና ላዕሊ? ወርቃዊ ክኾነልና ማለት እዩ። ኦኬ፣ ጉድ። እዚ 76። ኦኬ፣ ኦኬ፣ ጉድ። ክንቅፅል ኢና። ኦኬ፣ ናይ ኢነር ግሎው ክንቅፅል ኢና ማለት እዩ። ኦኬ፣ ኢነር ግሎው ክሊክ ንገብሮ። ስክሪን ዘሎ ማልቲፕላይ ክንገብሮ ኢና። ኦኬ፣ እዚ ናይ ሕብርታት መምረፂት እዚኣ መፂኣትና ደላ። እዚአን RGB ዝብላ ዘለዋ ክንህበን ኢና ናይ ዓንተወይ ማለት እዩ። ኦኬ፣ 232 ክንህባ ኢና። And then ኣብ ታሕቲ ድማ ግሪን ድማ ክንደይ ክንህባ ኢና? 128። And then ብሉ ድማ 31። ኦኬ ንበላ። ኦፓሲቲ ዘሎ 50 ምስ ገበርናዮ ኦፓሲቲ፣ ሳይዝ ንኺድ። ሳይዝ ትሪእዎ ኣለኹም ናብ ከምዚ ዓይነት ከለር ይኸደልና ኣሎ። ስለዚ ከባቢ 20ን ገለን ዶ ንግበሮ? ኦኬ፣ ወርቃዊ ዓይነት ክንገብሮ ስለ ደሊና ዘለና። ኦኬ፣ ዋላ ከምዚ ንእሽተይ እስካዕ 27 ሙሉእ ቁፅሪ ዶ ንግበሮ? ከምዚ ዓይነት 30 ንግበራ። ኦኬ፣ ድሕሪ ወዲና ኣለና ናይዚኣ ማለት እዩ። ናይዚኣ ሌየር ስታይል ወዲና ኣለና። ኦኬ ንበላ እዚኣ። ኦኬ፣ እዚኣ ከምዚኣ ምስ ገበርና ብድሕሪኡ ክንቅፅል ኢና። ናበይ ክንቅፅል ኢና? ናብዛ ካልኣይቲ ሌየር፣ ናብታ ኦሪጂናል መጀመርታ ዝነበረት ማለት እዩ። እዚኣ እታ ኮፒ ዝገበርና ኢና ንሰርሓላ ፀኒሕና። ሕጂ ድማ ናብታ ካልኣይቲ ክሊክ ንገብር፣ ስትሮክ ክንኣቱ ኢና። ኦኬ፣ ንቐፅል። ከለር ዘሎ ግሬዲየንት ክንቅይሮ ኢና። ኦኬ፣ ድሕሪ እዛ ሕብሪ እዚኣ ጸላምን ጻዕዳን እያ ዘላ። እንታይ ክንገብራ ኢና እዚኣ? እታ ናይ ዓንተወይ ሴቭ ዝገበርናያ እዚኣ። ኦኬ፣ እታ ሴቭ ጌርኩማ ዝነበርኩም ዝበልኩኹም ወርቃዊት ኢልና ዝገበርናላ፣ ወርቃዊት ኢልና ጽሒፍናላ ነበርና። ንዓ ዳብል ክሊክ ዝገበርና ንዓ ኦኬ ክንገብራ ኢና። ሊነር ዘሎ ከዓ ስታይል ከዓ ሪፍሌክትድ ክንቅይሮ ኢና። ኦኬ፣ ንቐፅል። ርዳእና ደሎ? ኦኬ፣ እዚ ኢንሳይድ ተዳ ፀኒሕኩም ኣብ ናትኩም ኣውትሳይድ ግበርዎ። ኦኬ፣ ኣውትሳይድ ጌርና ኢና ንሰርሕ ብድሕሪት ማለት እዩ። ንደገ ዝወፀ ማለት እዩ። ሳይዝ ሽዑ ኣብዚ እናወሰኽኩሞ ናብዚ ትኸዱ ማለት እዩ። ነው ከምዚ ይደለና፣ ከምዚ ክኾን የብሉን፣ ንእሽተይ ክኾን ኣለዎ። ከምዚ ዓይነት ሸሞንተ ግበራ። ኦኬ፣ ፅቡቅ። ንቐፅል። ድሕሪ ስትሮክ ድማ ሽዑ ናብ በቨል ክንኣቱ ኢና። ኦኬ፣ በቨል ኣቲና ድማ ክንቅፅል ኢና። ስታይል ክንቀይር ኢና። ስታይል ኢነር በቨል እያ ክፀንሐና። ክንገብሮ ኢና ንዕኡ ስትሮክ ፖስት ዘሎ ክንገብሮ ኢና፣ ናይ መወዳእታ ዘሎ ማለት እዩ። ኦኬ፣ ድሕሪኡ ስሙዝ ዘሎ ካታ ናይ ዓንቶይ ማለት እዩ። ሃርድ ክንገብራ ኢና ሳኻ። ብድሕሪኡ ሳይዝ ክንቅፅል ኢና። ሳይዝ ሓሙሽተ ደሎ ሓቂ ክሳዕ ሸሞንተ ዶ ንግበሮ? ከምታ ናይ ዓንቶይ እዚኣ ማለት እዩ። እዚኣ ሸሞንተ ክንገብራ ኢና፣ እታ ሳይዝ ማለት እዩ። ብድሕሪኡ ኣብዚ ክንመፅእ ኢና። እዛ ማርክ ቸክ ክንገብራ ኣለና። ቅድሚ እዛ ማርክ ግን እዛ ኣብዚኣ ዘላ ኣሮው ንኣቱ፣ እዘን ክልተ ጎበዝ መስላ ኣለዋ። ዳብል ክሊክ ጌርና ንዕን ንመርፅ። እዚኣ ክሊክ ክንገብራ ኢና ማለት እዩ። ማርክ ክንገብራ ኢና። ኦኬ፣ ካብዘን ኣብዛ ናይ በቨል ክልተ ኣብ ትሕታ ዘለዋ ትሪእወን ኣለኹም። ቴክስቸር ኤንድ ድማ ኮንትሮል ዝብላ ዘለዋ፣ ኮንቶር ዝብላ ዘለዋ፣ እዚኣ ኮንቶር ክንመርፃ ኢና ማለት እዩ። ኦኬ፣ ክሊክ ንገብራ። ትሪኦ ኣለኹም፣ እቲ ፃዕዳ ከመይ ነይሩ? ራእይዎ፣ ክሊክ ክንመልሳ ከለና ራእይዎ፣ ከመይ ኣሎ ፃዕዳ ጫፍ ጫፍ፣ እዚ ስትሮክ ጌርናዮ ዘለና ጫፍ ጫፍ ትሪኦ ኣለኹም። ራእዮ፣ ክሊክ ምስ ገበርናዮ እዚኣ ከመይ ክትኮን እያ? ትሪኦ ኣለኹም፣ ናብ ወርቃዊ ዓይነት ገፁ ይኸደልና ኣሎ። ኦኬ፣ ሶ ንቐፅል። ካብኣ ክንወፅእ ኢና ሕጂ። ካብዛ ናይ በቨል ወዲእና ኣለና። ኣውተር ግሎ ክንከይድ ኢና። ኦኬ፣ ዓንተወይ ሰሪሕናላ ነበርና ኢነር ግሎ እያ ነይራ። ሕጂ ድማ ኣውተር ግሎ ኣቱ ኢና ማለት እዩ። ኦኬ፣ ንገብር ኦፓሲቲ እዚ 40 ክንገብሮ ኢና። ኦኬ፣ 40 ክንገብሮ ምሳይ። ኦኬ፣ ጉድ። ብድሕሪኡ ዘሎ ከለር፣ እዚኣ ከለር ከነስተኻኽል ኢና። RGB ክንደይ ክንገብር ኢና? ከምታ ናይ ዓንቶይ 232 ጌርና ኢና ሰሪሕና ነርና ዓንቶይ። ሓንቲ እሳ። ብድሕሪኡ ድማ ግሪን እዩ ዘለና። ግሪን ከዓ ክሳብ 128፣ እንዘን ብሉ 31 ክንገብር ኢና። ኦኬ፣ ኦኬ ንበላ እዚኣ። እንዘን ሳይዝ እዚ ሕጂ ዓቢ ክንገብሮ ኣለና። ሳይዝ ትሪእዎ ኣለኹም ኣብዚ እዩ ዝወፅእ ዘሎ። እና ስጋዕ 60 ክንገብራ ኢና እዚኣ ማለት ሳይዝ። ኦኬ፣ 60 ግበርዋ እዚኣ። ወዲእና ኣለና። ብድሕሪኡ ኢንተር ትብሎ። ኦኬ፣ ጉድ። እናወዳእና ኢና። ኒው ሌየር ክንከፍት ኢና። ኦኬ፣ ኒው ሌየር ክንከፍት ኢና። ብድሕሪኡ ኒው ሌየር ምስ ከፈትና፣ እዚኣ ኒው ሌየር፣ ሌየር 1 ዘላ ዳብል ክሊክ ጌርና ክንቀይራ ንኽእል ኢና። ኦኬ፣ እዚኣ ሕጂ ንሰርሓ ዘለና እንታይ እያ? ከም ዘንፀባርቕ ነገር ኢና ክንገብረላ፣ ከምዚ ጩራ ዓይነት ዘንፀባርቕ ኢና ዘለና ዘለና። ሶ ንፅሓፈላ እዚኣ ዘንፀባርቕ ነገር። ኦኬ፣ ኦኬ፣ ብራሽ ክንኣቱ ኢና። ኦኬ፣ ብራሽ ኣብዚ ክንኣቱ ኢና። ራይት ክሊክ ክንገብር ኢና። ብድሕሪኡ ሴቲንግ ክንኣቱ ኢና። ኦኬ፣ ሶርት ትብል ዘላ ትሪኣ ኣለኹም፣ ናይ መጨረሻ ዘላ ካብዛ ላይን እዚኣ ቀዳመይቲ ከዓ ማለት እዩ። ብራሽ ትብል ዘላ ኣብኣ ክንኣቱ ኢና። ነዛ መሪፅካያ ዘላ ናታ ቱልስ፣ ናታ ብራሻት ምስዚ ዘሎ ክሕውሶ ድየ ዋላ እንታይ እዩ እቲ ሓሳብ? ስለዚ እሱ እዚ ዘሎ ከም ዘለዎ ኮይኑ ኤንድ ክንብላ ኢና ማለት እዩ። እንደገና ብድሕሪኡ ስሞል ሊስት ክንብላ ኢና። እቶም ሊስት ምእንታን ክረኣየልና ኣብዚ። ኦኬ፣ እዚ ክነዕብዮ ንኽእል ኢና፣ ሳይዝ ምእንታን ክረኣየና። ሕጂ መጨረሻ ክንከይድ ኢና፣ እታ ደሊናያ ዘለና ንምርካብ። ኦኬ፣ ኣው ናለት ኣብዚ። ኦኬ፣ እዛ ክራሽ ታች ትብል ዘላ ትሪኦ ኣለኹም፣ ናምበር 4፣ ናምበር 4 ክንገብራ ኢና ማለት እዩ። እዚኣ ዳብል ክሊክ ክንገብራ፣ ብጫ ዓይነት ክንወስድ ስለ ዝኾንና እዚኣ ክንኣቱ ኢና። ኦኬ፣ ሶ ሕኸብሳት ዓይነት ሕብሪ ንምረፀላ። ኦኬ፣ ከምዚ ዳሽነ ብጫ ዓይነት ጎልደን ናብዚ ብጫ ዝኸደ። ኦኬ፣ ዘንፀባርቕ ስለ ዝኾነ ካብሳት ንወሰደላ። ኦኬ ክንብላ ኢና። ስውኣትና በፂሕና ኣለና። ናይ ስውኣትና ኸዓ ኣብዚኣ ሓንቲ፣ ኣብዚኣ፣ ኣብዚኣ ጫፍ። ኦኬ፣ ዋው፣ ይረአ ኣሎ። ስናስና ኢልካ ፅቡቅ ይረኣየና ኣሎ። ኦፓሲቲ ንእሽተይ የጉድሉላ እዚኣ። ንእሽተይ ስስ ተበላይ ፅቡቅ እዩ። ኩላ ከይብለና ከምዚ 95 ጌርኩም እኹል። ኦኬ፣ ጉድ። ሶ እዚኣ ትመስል ማለት እዩ። እዚኣትና ቴንክ ዩ። ናይ ሎማዓንቲ ትምህርትና እዚኣ ትመስል ነይራ። ብዛዕባ ናይ ወርቃዊ ቴክስት ከመይ ጌርካ ትፅሕፍ እዚኣ ትመስል ነይራ። ዝተምሃርናዮ ሳብስክራይብ ብምግባር፣ ሼር ብምግባር፣ ከምኡ ድማ ሃናፂ ርእይቶኹም ኮመንት ብምሃብ ከተተባብዑና ተስፋ ንገብር። ናይ ሎሚ ክላስና እዚኣ ትመስል። ኣብ ዝመጽእ ዘሎ ክላስና ሓቢርና ክንራኸብ ተስፋ ንገብር። እግዚኣብሔር ክሳዕ ሽዑ ምስ ኩልና ይኹን። ዝተማሃርናዮ ፕራክቲስ እናገበርና ንለማመዶ። እዚ ማህሌት ፕሮዳክሽን እዩ።